እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሕጂ መደብ ቤተሰብ ዝብል ሒዝና ቐሪብና ኣሎና። ብልብና ኣዚና ነፍቅረኩም ኩልኹም ዓበይትኹምን ናእሽትኹምን ሰማዕትና ሰላምታና ብምቐዳም ድሕርታ ጐይታ ደግፈኒ እናበለ ሓውና ጣዕመ ዝዘመራ ካብ ህይወት ባርናባስ እንታይ ንምሃር ዝብል ቀዳማይ ክፋል ኣስተምሮ ሒዙ ፓስተር ተመስገን ተዳልዩሎ። ዘመን ቀሪቡ እዩ ይውዳ እዩ ዘሎ ጥዕሙ መሪሩ ልበይ ከየዝብሎ ከይተደናገርኩ ምእንቲ ክሰግሮ ጐይታይን ቓልካ ፍርሃተይ ግበሮ ዘመን ቀሪቡ እዩ ይውዳ እዩ ዘሎ ጥዕሙ መሪሩ ልበይ ከየዝብሎ ከይተደናገርኩ ምእንቲ ክሰግሮ ጐይታይን ቓልካ ፍርሃተይ ግበሮ ደግፈኒ ጐይታ ደግፈኒ ደግፈኒ ኢየሱስ ደግፈኒ እዋነይ ከለልዮ ዘመነይ ከለልዮ ልበይ ምስትውዓልካ ይምለኣዮ ልበይ ምስትውዓልካ ይምለኣዮ ልበይ ምስትውዓልካ ይምለኣዮ እዋነይ ከለልዮ ዘመነይ ከለልዮ ልበይ ምስትውዓልካ ይምለኣዮ ልበይ ምስትውዓልካ ይምለኣዮ ልበይ ምስትውዓልካ ይምለኣዮ። ከመይ ኣለኹም ክቡራት ናይ ሬድዮ ሰላምና ተኸታተልቲ? ኣብ ዘለኹምዎ ኩሉ ጸጋ ጐይታ ናይ የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ኣነ ሓውኹም ኣገልጋሊ ተመስገን ገብሪ ህይወቴ ከመይ ኣለኹም። እግዚኣብሔር ነዚ ቓል ከካፍለኩም ዕድል ስለ ዝሃበኒ ካብ ልቢ ንጐይታ የመስግን። ቀፂለ ሎማ ዓንቲ ዘካፍለኩም ብዛዕባ ህይወት ባርናባስ እዩ። ነገር ግን ብዛዕባ ባርናባስ ቅድሚ ምዝርራብና ሓፂር ጸሎት ክንጽሊ ኢና። ዘለኣለማዊ ብሩኽ እግዚኣብሔር ኣምላኽና ኣብ ዘበናት ኩሉ ንርእስኻ ብዘይምስክር ዘይትሓድግ ኣብ ዘለናዮ ክነገልግል ደው ተብለና ብኩሉ ምሕረትካ ትድግፈና ብሳህልን ብምሕረትን ደው ዘበልካና ኣምላኽና እስኻኢኻ እሞ ክብሪ ንዓኻ ይኹን። ሎሚ ከዓ እግዚኣብሔር ኣምላኸይ ነዚ ቓል ሰምዑ ኣብ ዝተፈላለዩ ዘለዉ ቦታ መንፈስካ ክበፅሖም፣ ከፀናንዖም፣ ክዛረቦም፣ ክግስፆም፣ ክምዕዶም፣ ክመልሶም እግዚኣብሔር ኣምላኸይ ንኩላህና በዚ ቓል እዚ ክትዛረበና ኣብ ቅድሚኻ ንጽሊ ኣለና። ቃልካ ሓይሊ ኣለዎ፣ ቃልካ መንፈስ ኣለዎ፣ ቃልካ ንምቕናዕ ይጠቅም እሞ ዝጎበጠ ኩሉ ብቓልካ ክተቕና፣ ዝተጣመመ ኩሉ ብቓልካ ትኽክብል። ብመንፈስካ ብዙሓት ናይ ኣብያተ ክርስትያናት መራሕቲ በዚ ቃል ህይወት ናይ ባርናባስ ኣገልግሎት ብናይ ባርናባስ በኢየሱስ ክርስቶስም ንልብና ክትዛረቦ ጸሊ ኣለኹ። ተሪፉ ዘሎ ግዜና ህይወትና ኣገልግሎትና ንስኻ ባርኽ ብሽም ጐይታ የሱስ ኣሜን ኣሜን። እግዚኣብሔር ዝተመስገነ ይኹን። ከምቲ ኣብ ምእተው ዝበልኩኹም ሎም መዓንቲ ብዛዕባ ህይወት ባርናባስ እዩ። ኣብ መፅሓፍ ቅዱስ ኣብ ብሉይ ኪዳን ኮነ ኣብ ሓድሽ ኪዳን ብዙሓት እግዚኣብሔር ዝተጠቐመሎም ኣለው፣ ከም በዓል ኣብርሃም፣ ያዕቆብ፣ ኢሳ፣ ዳዊት፣ ሳሙኤል፣ ሙሴ፣ ካልኦት ውን ብዙሓት ናይ ኣምላኽ ሰባት ኣብ መፅሓፍ ቅዱስ ንርኢ። ኣብ ሓድሽ ኪዳን እውን እንተኾነ በዓል ሃዋርያ ጳውሎስ፣ ጴጥሮስ፣ ብዙሓት ናይ ኣምላኽ ሰባት እግዚኣብሔር ክጥቀመሎም ከሎ እግዚኣብሔር ክዓየሎም ከሎ ንርኢ። ንሎም መዓንቲ ግን ከካፍለኩም ደልየ ዘለኹ ብዛዕባ ህይወት ናይ ባርናባስ እዩ። እቶም ሰባት ዝገርም ነገር ኣብ ባርናባስ ምስ ረኣዩ በቲ ዝነበሮ ህይወት ምስ ተገረሙ ካብቶም መጀመርያ ኣብ ናይ ሃዋርያት ኣገልግሎት ዝድሓኑ ሰባት ሓደ እሱ ባርናባስ እዩ ነይሩ። ስለዚ ንሎም መዓንቲ ካብቶም ኣብ ናይ መጀመርያ ኣገልግሎት ናይ ሃዋርያት ጎይታ ዝተቐበለ
ቀልጢፉ ተወፊው ህይወቱን አገልግሎቱን ጎይታ ዘሃበ ሐውና ባርናባስ ይማለት። ስለዚህ ባርናባስ ካፕቶን ሐዋርያት ታኪቦ ምስራይዎ ህይወቱ ምስራይዎ አገልግሎቱ ምስራይዎ ባርናባስ ወድ ምጽንና ዝብል ሽም ሂቦሞ እትናይ መጀመሪያ ሽሙ ዮሴፍ ይዝባሃል ነው። ነገር ግን በሐዋርያት እተሰመየ ይብለና ግብረ ሐዋርያት ምዕራፍ 4 አቁጥር 53 ክልተን ተንቢብናዮ ወድ ምጽንና ተባሂሉ ባርናባስ ዝብል ሽም ከብዙ ተውሃቦ መጽሐፍ ቅዱስ ይነግረና ማለት ነው። ስለዚህ ህይወት ናይ ባርናባስ ብዙህ ዘገርም ዘደነቅ ነገር እንኳ እንተሃለዎ ንሎም ማዓንቲ ገለ ሓሙሽተ ዝኾና ካብ ህይወት ሓውና ባርናባስ ክንርኢና። እቲ መጀመርያ ናይ ባርናባስ ህይወት ንሪኦ እንታይ እዩ? ንካልኦት ሰባት ናብ ኣገልግሎት ዝፅውዕ ወይ ከዓ ኣጆኻ ዝብል መንፈስ ዝነበሮ ሓውና እዩ። ኣብ ግብረ ሃዋርያት ምዕራፍ 9 ቁፅሪ 26 ክነንብቦ ኢና። ከምዚ ይብል ግብረ ሃዋርያት ምዕራፍ 9 ቁፅሪ 26 ናብ ደቀ መዛሙርቱ ምስ መፀ ከዓ ናብቶም ደቀ መዛሙርቱ ክሕወስ ፈተነ፣ ንሳቶም ግና ወደ መዝሙር ምዃኑ ስለ ዘይኣምንዎ ኩላቶም ፈርሁ። ባርናባስ ግና ተቐቢሉ ናብ ሃዋርያት ኣምፅኦ፣ ጎይታ ኣብ መገዲ ከመይ ከም እተረኣዮን ከም እተዛረቦን፣ ኣብ ደማስቆ ድማ ብስም የሱስ ከመይ ገይሩ ብትብዓት ከም ዝመሃረን ነገሮም። ኣብ የሩሳሌም ከዓ ተቢዑ ብስም ጎይታ የሱስ እናተዛረበ ምሳታቶም ይኣቱን ይወፅእን ነበረ ይብለና። ኣብዚ ከም እንሪኦ እንታይ እዩ? ሃዋርያ ጳውሎስ ወይ ከዓ ሳውል ተለዊጡ ናብ ጎይታ ምስ መፀ ካልኦት ሃዋርያት ብምልኦም ከቅርቦ ኣይከኣሉን፣ ተጠራጢሮም ፈሪሖም። ሓውና ባርናባስ ግና ንጳውሎስ ኣጆኻ ጳውሎስ ሓወይሉ መፅኡ ታሪኩ ከም ዝቀየረ ናብ ሃዋርያት ከም ዝሓወሶም ይነግረና ማለት እዩ። ስለዚ ሃዋርያት ዳርጋ ኩሎም ፈሪሖም ንሳውል ኣይኣመንዎን፣ ካብ ውስጥ ላዕሊ ከቅርቦ ኣይደፈሩን። ባርናባስ ግና ደልዩ ኣጆኻ ጳውሎስ ሓወይሉ ናብ ሃዋርያት ከም ዘምፅኦሞ ከም ዘባራትዖ ንርኢ። ገለ ሰባት ናብ ሰብ ሂወት ዝርእዎ ብናይ ትማል እዮም። ባርናባስ ግና እግዚኣብሔር ንሰብ ክልውጥ ከም ዝኽእል ኣሚኑ ኩሉ ግዜ ንሰባት ከደፋፍርን ከበራትዕን ንሪኦ። ስለዚ ንሃዋርያ ጳውሎስ ናብ ዓበ ደረጃ ክበፅሕ ካብ ዝደገፍዎ ተቀዳማይ ባርናባስ እዩ ነይሩ። ስለዚ ሎሚ እውን እንተኾነ ኣሕዋተይ ከም ሓውና ባርናባስ ሰባት ብናይ ትማል ሂወቶም ክንርኢ ዘይኮነስ እግዚኣብሔር ታሪክ ክልውጥ ከም ዝኽእል ፈሊጥና ኣምላኽ ክዕሮ ዝተረስዑ ኣገልገልቲ፣ ዝተገፍዑ ኣገልገልቲ፣ ቤተክርስትያን ዘይለለየቶም ኣገልገልቲ፣ ናብ ቤተክርስትያን ደፊሮም ክቐርቡ ዘይከኣሉ ሰባት ፖቴንሻል ዘለዎም ከም ሃዋርያ ጳውሎስ እግዚኣብሔር ዕንትና ክኸፍት እሞ ከም ሓውና ባርናባስ ንብዙሓት ሰባት ንምፅንና ዝኾኑ ኣጆኻ ዝብል መንፈስ ዘለና ኣገልገልቲ ክንከውን ይግባአና ማለት እዩ። እቲ ካልኣይ ናይ ሓውና ባርናባስ ፍሉይ ህይወት እንታይ እዩ? ባርናባስ ምስ ሰብ ሓቢርካ ናይ ምዕያይ ልቢ ነይርዎ። ንሃዋርያ ጳውሎስ ናብ ሃዋርያት ኣምፅኡ ታሪኩ ምስ ለወጦ ኣብ ግብሪ ሃዋርያት ምዕራፍ 12 ቁፅሪ 25 ክንንብቦ ኢና። ባርናባስን ሳውልን ድማ ነቲ ረድኤት ኣብፂሖም ካብ ኢየሩሳሌም ተመልሱ፣ ምሳታቶም ከዓ ነቲ ማሪቆስ ዝበሃል ዮሃንስ ተማልእዎ ይብለና። ኣብዚ ከምዝረአኹሞ ሃዋርያ ጳውሎስ ጎይታ ረድእዎ ምስ ተለወጠ ምስ ባርናባስ ሓቢሮም ይሰርሑ ከም ዝነበሩ ንርኢ። እዚ ዘርእየና ግብረ ሃዋርያት ካብ ምዕራፍ 9 ክሳብ 14 ዘለውን ኩሉ እንተደኣ ኣፅኒዕናዮ ደጋጊሙ ባርናባስን ጳውሎስን ሓቢሮም ከም ዝሰርሑ ንርኢ። ስለዚ ባርናባስ ንጳውሎስ ናብ ሃዋርያት ምስ ፀንበሮ ምስኡ ሓቢሩ ክዓይ ኣይፀገሙን። ትማሊ ባዕልኻ ደጊፍካ ምስ ዘምፃኻዮ ሰብ ምዕያይ ዝኸብዶም ኣገልገልቲ ብዙሓት እዮም። ኣነ እኳ የ ይዕበካ ቀሲልካ ዓበ እንዳበሉ ምስ ሰብ ክዓዩ ዘይክእሉ ባርናባስ ሓውና ግና ፃውዒት ኣምላኽ ስለ ዝተረድኦ ብምሉእ ልቡ ንጳውሎስ ሓቢሩ ተቐቢልዎ ክዓይ ከሎ ከዓ ንርኢ። ሎሚ ኣብዚ ናይ መጨረሻ ዘመን ሰባት ወይ ኣገልገልቲ ሓቢርና ምዕያይ፣ ሓቢርካ ርኣይ ምክፋል፣ ሓቢርካ ምጉያይ ዝኸበደና ዘመን እዩ። ሓቢርካ ክትዓይ ዘይትኽእል ተኮንካ ፀገም እዩ። እዩ ኣምላኽ ብሓባር እዩ ዝዕዮ እምበር በይንኻ ትጎዩ ኣይኮነን። ኣካል ክርስቶስ ስለ ዝኾና ዝተፈላለዩ ናይ ፀጋ ሂባት እዩ ዘለና። ስለዚ ብኩሉ ነገር ሓቢርና ክንዓይ እግዚኣብሔር ፀጉኡ የብዝሓልና። ኣሜን። ኣብዚ ከምዚ ትረኣናዩ ሃዋርያ ጳውሎስ ትማሊ ኣሳዳዲ ዝነበረ ሎሚ ግን ብባርናባስ ምክንያት ናብ ሃዋርያት ተፀጊዑ ኣፀጊዑ ጥራሕ ዘይኮነ ከዓ ንዓ ምሳይ ዕየ ኢሉ ከዓ መተዓየቱ ከም ዝገበሮ እዩ ዘርእየናና። እግዚኣብሔር መንፈሳዊ ዕንትና ይክፈቶ። ኣብ ባርናባስ ዝነበረ መንፈስ ሎሚ እውን ኣይተለወጠን ኣሕዋተ። የዕንትና ተኸፊቱ ነቶም ታሪኮም ዝተለወጠ ነቶም ጥቓና ዘለዉ ነቶም ኣብ ከባቢና ዘለዉ ወሲድና ናብ ኣገልግሎት ናብ ብቕዓት ናምፅእ
መራሕትኩም ከውን እግዚአብሔር ይደልየና። እቲ ሳልሳይ ፍሉይ ህይወት ናይ ሓውና ባርናባስ ሰባት ምስኡ ክዓዩ ጥራሕ ዘይኮነስ ካብኡ ንላዕሊ ፍሉጣት ክኾኑ ካብኡ ንላዕሊ ኢንፍሉንሻል ክኾኑ ዝገብርን መገዲ ዝፀርግን ሰብ እዩ ነይሩ። ኣብ ግብረ ሃዋርያት ምዕራፍ 13 ቁፅሪ 43 ክንርኢ ኢና። እቲ ኣኼባ ምስ ተበተነ ከዓ ካብ ኣይሁድን ካብቶም ንኣምላኽ ዝፈርሁ ጵሮሲለታትን ብዙሓት ንጳውሎስን ንባርናባስን ሰዓቡ። ንሳቶም ክነግርዎም ከለዉ ከዓ ብፀጊ ኣምላኽ ክፀንዑ መዓድዎም ይብለና። እዚ ዘርእየና ግብረ ሃዋርያት እንተረኣ ፅኒዕናዮ ኣብቲ መጀመርያ ኣገልግሎት ባርናባስን ጳውሎስን ነቲ ጉዕዞታት ዝመርሑ ዝነበረ ባርናባስ ይመስል። ምክንያቱ ባርናባስን ጳውሎስን እናበለ ክነግረና ንርኢ። ድሓር ግና ኣብ መወዳእታ ጳውሎስን ባርናባስን እናበለ ይቕፅል። ባርናባስ ንጳውሎስ ደስ ኢልዎ ከሕልፎ ከሎ ንርኢ። በዓሉ ንዘምፅኦ ሰብ፣ በዓሉ ንዘገልግሎ ሰብ፣ በዓሉ ኣጆኻ ንዝበሎ ሰብ፣ በዓሉ ምስ ሰባት ዘፋለጦ ሰብ፣ በዓሉ ድጋፍ ንዝሃቦ ሰብ ባርናባስ ንጳውሎስ በቲ ኣብ ውሽጡ ዝረኣዮ ፀጋ ኣምላኽ ከሕልፎ ከሎ ንርኢ። ብዙሕ ግዜ ብዛዕባ ፀጋ ጳውሎስ ክዛረብ ከሎ ንርኢ። ስለዚ ሰብ ኣብ ሂወት ናይ ሰብ ፀጋ እንተርእዩ ከሕልፎም ፍቓደኛ ክኸውን ንርኢ። ሎሚ ቅዱሳን ኣሕዋተይ ካብ ሂወት ባርናባስ እንታይ ንምሃር? ድሕሪኻ ንዝመፁ ሰባት ብኸመይ ትሕዝ? ኣብ ውሽጦም ዝተቐመጠ ፀጋ ምስ ረኣኻ ከተሕልፎም ፍቓደኛ ክትከውን ይግባኣካ። ሎሚ ቤተ ክርስቲያን ኣገልገልቲ ከመይ ኣለና? እግዚኣብሄር ፀጋ ንዝበዝሐሎም ሰባት ንምብርታዕ ተካእቲ ኸነፍሪ ነቲ ናይ ኣገልግሎት ናይ በትሪ ቅብብል ጉያ ተቐቢሎም ብፍጥነት ንዝጎዩ ሰባት ንምሃብ ድልዋት ዲና ወይስ እታ በትሪ ሒዝናያ ክንመውት ኢና ንደሊ? ስለዚ ፍቑራት ኣሕዋተይ ኣምላኽ ምስትውዓል ይሃበና። ኣሜን። መፅሓፍ ቅዱስ ኣብ ብሉይ ኪዳን እንተርኢና ሙሴን እያሱ ክትክኦ ከሎ ንርኢ፣ ኤልያስ ንኤልሳ ክትክኦ ንርኢ፣ ጎይታ ናይ የሱስ ክርስቶስ ነቶም 12 ደቀ መዛሙርቱ፣ ጳውሎስ ንጢሞቴዎስ፣ ኣብዚ ሎሚ ንሪኦ ዘለና ከዓ ባርናባስ ንጳውሎስ ክድግፍ ከበርትዕ ከሎ ንሪኦ። ኣብ ግብረ ሃዋርያት ከምቲ ዝበልኩኹም ካብ 14 ስብ 18 እንተርኢናዮም ባርናባስ ብዙሕ ኣይንረኽቦን ኢና፣ ብጳውሎስ ይተተኪዩ። ባርናባስ ደጋጊሙ ዝተጠቕሰ ካብ ግብረ ሃዋርያት ምዕራፍ 2 ስጋብ 15 ከባቢ ክኸውን ከሎ ኣብ መወዳእታ ግና ብዙሕ ኣይንረኽቦን ኢና። ስለዚ ናይ ምትኽኻ ካልኦት ሰባት ምብቃዕን ክንሰርሕ ኣምላኽ ይደግፈና። ካብዚ ናይ ባርናባስ ንሪኦ ዘለና መጀመርያ ሰባት ዘቕርብ ኣጆኻ ዝብል ነይሩ፣ ካልኣይ ሓቢሩ ክሰርሕ ዝኽእል ነይሩ፣ እቲ ሳልሳይ ነቶም ዝመፁ ከም ጳውሎስ ዝመሰሉ ሓሊፎም ክኸዱ ልቡ ዘስፍሐ ዝተዳልወ ነይሩ። ካብ ባርናባስ ቀፂልና እቲ ራብዓይ ንምሃሮ እንታይ ይመስል? ባርናባስ እቲ ራብዓይ ዝምህረና እንታይ እዩ? ናይ ባዕሉ ዝኾነ ኣቋም ዝነበሮ ሰብ ነይሩ፣ ዘይለዋወጥ ገፅ ሰብ ርእዩ ዘይቅየር፣ ነቲ ኣምላኽ ብመንፈስ ኣብ ውሽጡ ተዛረቦ ስጉምቲ ንምውሳድ ድሕር ዘይብል ሰብ ነይሩ። ኣብ ግብረ ሃዋርያት ምዕራፍ 15 ቁፅሪ 36 ከምብበልኩም እየ፣ ድሕሪ ሓያሎ መዓልታት ጳውሎስ ንባርናባስ ንዓ ንመለስ እሞ ኣብተን ቃል ጎይታ ዝመሃርናለን ዘበላ ከተማታት ነቶም ኣሕዋት ንብፅሓዮም ከመይ ኢሎም ከም ዘለዉ ድማ ንርኣዮም በሎ። ሽዑ ባርናባስ ነቲ ዮሃንስ ዝበሃል ማሪቆስ ምሳታቶም ክማልእዎ ደለየ። ጳውሎስ ግና ነዚ ካባታቶም ኣብ ፅንፍልያ እተፈለየ ምሳታቶም ከዓ ናብ ዕዮ ዘይመፀ ክማልእዎ ኣይፈትወን። ብዛዕባ እዚ ንሓድሕዶም ክሳዕ ዝፈላለዩ ኣብ መንጎኦም ባእሲ ኮነ ባርናባስ ንማሪቆስ ሒዙ ናብ ቆጵሮስ ብመርከብ ከደ። ኣብዚ ዘመን እዚ ንዝፍትነኒ ዝህቅን ካባኻ ክርሕቐኒ መንፈስካ ተደጊፈ ምንቲ ኽስዕሩ ጐይታ ንቓላት ካብ ልበ ያሕድሮ ፍርሃተ ይግበሮ ሞዳእታ ጥፋትዩ ታገፋሕ መገዲ ከቶይ ተበጽሕንያ ኣብ ናይ ተስፋ ዓዲ በታ ጽባብ ደገ ናቐጻዕኩ ርእሰይ ምእንቲ ኸኣቱ ርድኣኒ የሱሰይ ሞዳእታ ጥፋትዩ ታገፋሕ መገዲ ከቶይ ተበጽሕንያ ኣብ ናይ ተስፋ ዓዲ በታ ጽባብ ደገ ናቐጻዕኩ ርእሰይ ምእንቲ ኸኣቱ
ርድአኒ ኢየሱሰይ መሳገሉ ድም ሰላምና ያኹም ዘለኹም ነፍቀረኩም ሰማዕትና ብመቐጻልውን ቲ አገልጋሊት ፌበን መጽሐፍ ቅዱስ ብዛዕባ ደቀንስቲ እንታይ ብል ዝብል ዓባ ርስታ ተቐርቦ ዘላ ካብ ሎሚ ጀሚራ ድማ ብዛዕባ ሩት ከተቐርበልናያ ሓቢርና ንከታተላ ሰላም ናዓኹም ሰማዕቲ ሬድዮ ሰላምና ብጎይታ ብየሱስ ክርስቶስ ሰላም ይብለኩም ሓፍትኹም ፌቨኒ ኣብ ናይ መፅናዕቲ መፅሓፍ ቅዱስ ደቂ ኣንስትዮ ምዕራፍ 4 ክንቅፅል ኢና ሎሚ ከዓ ብፀሎት ክንጅምሮ ብሩኽ ናይ ዘለኣለም ኣቦና ምሳና ስለ ዘለካ ነመስግነካ ጎይታ ብሩኽ መንፈስካ ቃልካ ከስተምህረና ምሳና ስለ ዘሎ ተመስገን ነዚ ቃል ስለትገልፆ ኣእዛና ክትከፍቶ ክንቃልካ ክንሰምዕ ክትደግፈና ንፅልይ ኣለና ኣብ ልብና ክትሕድሮ ንዓኻ ከዓ ንክብሪ ክኸውን ክፈሪ ንፅልይ ኣለና ብስም ወድካ የሱስ ክርስቶስ ኣሜ ምዕራፍ 4 ኢና ንርኢ ዘለና መፅሓፍ ሩት ኢና ክንርኢ ሎሚ መሪሕ ጥቕስና ክንጅምር ኢና ከምቲ ልሙድ መፅሓፍ ሩት ምዕራፍ 1 ጥቕሲ 16 17 እያ ሩት ግና ሓዲገኪ ካባ ክንድሕሪት ክምለስ ግዲ ኣይትበለኒ ናብ እትኸድዮ እኸይድ ኣብ እትሓድርዮ ከዓ እሓድር ህዝቢ ክህዝበይ ኣምላኽ ድማ ኣምላኸ እዩ ኣብታ እትሞትላ እመውት ኣብኣ ድማ እቕበር ንዓይን ንዓኽን ብጀካ ሞት ካልእ እንተፈሊናስ እግዚኣብሄር ከምዚ ይግበረኒ ከምዚ ከዓ ይወስኸኒ በለት ዝብል ኢና ክንርኢ ማለት እዩ በዛ ጥቕስ እዚኣ ተመሪሕና ኩላታ ምዕራፍ ክንሪያ ኢና ማለት እዩ እዛ ጥቕስ እዚኣ ስለተኣስራ ነታ መፅሓፍ ብዓባያ ማለት እዩ ተቐንዲ መልእኽቲ በኣ ስለ ዘላ ያ መሪሕ ጥቕስ ኮይና ደላ ኣብ መፅሓፍ ቅዱስ ካብ ኩሉ መፅሓፍቲ ብፍላይ ከዓኒ ክልተ መፅሓፍቲ ብሽም ደቂ ኣንስትዮ ተፃሒፈን ኣለዋ መንፈስ ቅዱስ ንምንታይ ከምኡ ገይርዎ ንዕኡ ይምልከት ሕጂ እንታይ እዩ እዚአን ሰባት እዚኣተን መንን መንን እየን ሓንቲ ሩት እያ እቲ ሓንቲ ከዓ ኣስቴር እያ ድሓር ክንርአ ኢና ኣስቴር ድሕሪ እዚኣ ሩት መን እያ እንተይልና እዚኣ ሞኣባዊት ዝነበረት ሰበይቲ ድሓር ግና ናብ ህዝቢ ኣምላኽ ተሓወሰት ሰብ እያ እግዚኣብሄር ካብ ወገን ኣህዛብ ክነሳ ካብኡ ኣምፅኡ ናብቲ ህዝቢ ኣምላኽ ክተኽላ ከሎ ኣብ ህዝቢ ኣምላኽ ከማን ኣብቲ ናይ ወለዶ ናይ ጎይታ ናይ የሱስ ክርስቶስ ክትኣቱ ዝፈቐደላ ሰብ እያ እቲ ናታ ወለዶ ክንሪኦ ከለና ኣብ ቤት መቕደስ ከገልግሉ ኸማን ንዘለኣለም ኣይፈቅድኒ ዝበሉ ኣብ ብሉይ ኪዳን ማለት እዮም እቶም ናታ ዓሌት ሞኣብ ኣይፍቀዶኒ ኣብ ቤት ክርስትያን ኣትዩ ከገልግል እዛ ሰብ እዚኣ ግና ጎይታ ልባ ጠሚትዎ ማለት እዩ ከመይ ኢላ ያ ካብዚ ዘሊላ ካብዚ ኣይከውኒ ተባህለ ዘሊላ ናበይኣትያ ናብቲ ቀንዲ ጎይታና የሱስ ክርስቶስ ክመፀሉ ዝኽእል ወለዶ የእቲዋ ኣስቴር ክንሪያ ከለና ከዓ ካብ ወገን እስራኤላውያን ኮይና ናበይ ተላኢኻ እዚኣ ከዓ ናብ ወገን ኣህዛብ ማለት እዩ ናብ ንጉስ ባቢሎን ተላኢኻ ማለት እዩ እዚኣ ስለዚ እግዚኣብሄር እዩ እቲ ዝፅውዕ ክንርኢ ከለና ንስኻ ናብ የሕዋትካ ክትንስኸ ናብ የሕዋትካ ክትለኣኸ ትኽእል ኢኸ ናብ ቤት ክርስትያን ንስኸ ከዓ ናብ መን ክትለኣኸ ትኽእል ኢኸ ናብ ዓለም ክትለኣኸ ትኽእል ኢኸ ስለዚ ልክዕ ከምቲ ንሙሴን ዮሴፍን ክንሪኦም ከለና ንሙሴ ኣብ ቤት ንጉስ ዓብዪ ክነሱ ናበይ ፀውዕዎ ናብ ምድረ በዳ ፀውዕዎ ማለት እዩ ዮሴፍ ከዓ ኣብ ሓንቲ ዘይትፍለጥ ንእሽተይ ገዛ ዓብዪ ክነሱ ናበይ ፀውዕዎ ናብ ንግስነት ክፅውዖ ከሎ ንርኢ ስለዚ ዝፅውዕ እግዚኣብሄር እቲ ፀውዒት ስራሕና እዩ ማለት ግና ኸ ዓብ ስራሕ ዝበሃለ የለ ንእሽተይ ስራሕ ዝበሃለ የለ ነታ ዝሃበካ እሙን ኮይንካ ተዳ ኣገልጊልካ ኣብ ዓብ ነገር ክሸሞ የይልሉ ስለዚ እምበኣር ሩት ከዓ ካብ ዘይተፈልጠ ህዝቢ ኣብ ኣምላኽ ከማኒ ኣብ ቤት መቕደስ ክኣትዉ ዘይክእሉ ዝተፈንፈኑ ህዝቢ ካብኦም ክነሳ እግዚኣብሄር ግን ቀቢፃ ክትስዕቦ ምስ ወሰነት ናበይኣትዋ ጎይታ የሱስ ክርስቶስ ኣብኡ ኣብቲ ናቱ ወለዶ ክሳዕ ተኣቱ ክገብራ ከሎ ንርኢ እሽ እምበኣር ካብ ሽማ ክንጅምር ኢና ማለት እዩ ሩት መንያ እዚኣ ተዳኢልና ንናእሚ ሰይትወዳ እያ ናእሚ ኣይሁዳዊት ሰበይቲ ዝነበረት እያ እዚኣቶም ሞኣብ ካበይ መፂኦም ተዳኢልና ወለዶ ናይ ሎጥ እዮም ንሎጥ ክልትአን ደቁ ንሕና ኣቦና ኣሪጉ እዩ ከም ልማድ ኩሉ ሰብ ከዓ ዘእትወና የለን እሞ ኢለን መሻጢረን ነቦአን ኣስኪረን ወይኒ ንስኡ ክድቅሳ ከለዋ ንርኢ ካብ ክልተአን ከዓኒ እዚ ዓሞንን ሞኣብን ከም ተወለዱ ካብዚኦም ወለዶ እያ ማለት እዩ ትመፅእ ዘላ ሩት ከዓነ ሓንቲ ካብተን ኣብ ወንጌል ማቴዎስ ምዕራፍ 1 ካብተን ናይ ወለዶ ጎይታ ናይ የሱስ ክርስቶስ 5 ንስቲ ተጠቒሰና ኣለዋ ካብዚኣተን ሓንቲ እያ ማለት እዩ እተን ካልኦት መነመን እየን ትእማር ረሃብ ባትሴባ መንከኣላ መወዳእታ ማርያም ማለት ዶ ጎይታ ናይ የሱስ ክርስቶስ ማርያም እዚኣተን 5 እየን ኣብቲ ወለዶ ናይ ጎይታና የሱስ ካብተን ድተጠቐሳ ኩሎም ቶም ወለዶ ካብ ኣቦም ካብ ኣደን እዮም ተወሊዶም ግና ኣቦታት ጥራሕ እዮም ተጠቒሶም ዘሎ እዚኣተን ሰባት እዚኣተን ግን ኣዘየን ፍሉያት ስለዝኾነ ክጥቀሳ ተኻኢለን ማለት እዩ ነዚ መፅሓፍ ዝመን ፅሒፍዎ ተይልና ኣይተፈለጠን
صحفي ايتفلت سب اي دي صحيفو سبيت دي صحيفاتو زفلت سب يلا جناخ منفس قدس نعانا نتمرت خوننا إلو كصحف كيروه مخنياتو دراسنا اي زما صحف زماني منفس قدس بعلي كسع زل عالم كسع حجي كسع نموت زما صحف زي تصحيفو نعانا نتمرتنا كخو ابز اقامي طلنا لو مالت سلازي غوال يا صحيفاتو ولا ودي ايتفلت مصحف قدس مبزحتهم صوبوتهم صحيفهم قال يقنا زي تفلت صحفي تباهيل الله إذا أب ولا بتقدم أبا بعل عصر تشدش دك في زمان قال الزنبرة صحف تخي ترفة دك أنستي تدعوينا بشم صوبوت عند صحفانير أنت هذا يكون عفك أدنى نير إذا كزيز خام عاسين بالعلنا كريستوس قدم مولاده قدم خندي أما عيد عمتاتي سلاز ولا قال نستي صحفات تتخيناهم قال نستي صحفات إلهم كتصحفوا أيك إلهم مالتي أنت أتحساس وانا يسب كالي أتحساس وانا منفس قدوسك تاليم بزيل كابت غنا منفس قدوس تتاك إملو نزسابز قوالي خون ودي بعابيو غن بزعبا زا سبيت زيا كد صحاف كسند كمزالوز تاريخ غيرو زا تنحالنا اكزيابير منفس قدوسي صحافيو غن اي فلاتنيم قزي اخا ما عاسي تدايلنا بنعرف حادة ناي روت تدام بيبنا اب قزي مسافنتي كمزنبار اينا نرئم عالتي قزي مسافنتي اب زقزيزي انتاي انتاي نيرو اب مسافنت عاسر شوعاتة تقصش الدشتة تدار اينايو أب إسرائيل نقص لزينة برا كل سب كون عماسيلو الترايو يقبر كم زنة برا كون عماسيلو باب الترايو يخيد كم زنة برا تسب إيد زاربنا أبزك زيزي حتى أخك قبرو خلو أكزي أبهرنا مانا حليفوه بوم طم صلاعتم حليفوه بوم شعاء أخينام حتى أتم مستردهم مستنسحو مسبخيقا سب كابوم يتسألو ممو مريح ووم يوز بقزي إت مريح خاني نتايخون نيروم مس أملخ يمالالز إت مريح تدا مويتو خا اندقنا نبحث عطوم من لس خمس نبرو نري أبزق زيزي عطى صحيفة روت مالت بوتاتات أبي أبي انت دائرنا الززان تازي بزعب خلطة بوتا إيز الزارب تحدى بيت لهيمي ادخال عيقا أمو أب زين كلت إن بوتاتات نري مالت نمي انت صحيفو انت دائرنا خاني أدامي نسرائيل ويعني تصحيفو إز خاني حاد خابت زانتا مسكر قزي أبهير كمي غيرو كم زمصوهم انتاي انتاي كم دقابر اللهم هيوات نايزا سبزي أنا عاد رح زملكة يمثل خون دحار جنك سعبت ولدو ناي كريستوسي أمتي وام سلازة أب ناي إسرائيل تاريخ قدن كسند نير ومالتي إتقال عيك آني نمان تصحيف لنا نخلاتنا نخلو فزب عالمن نخلو آمنتن مالتي نا آمن تخنبلك لنا كمي لك أخمت بواز نروت كبجوا خلو كوم خان عنا كريستوس نبيت كريستيانو كمي غيرو خمت بجوا دحاري كن ريينا مالتي ناز ملكت كخونا ناي تصحيف وزل أبززان تامن من اللو تدعيلنا قاني نعمل لا إسرائيل أويت سبيتي مس سبأيا كلت يوم دقة سبأيا إلي ملك يبهل كلت يوم دقة محلونن كيليونن يبهلو سلست يوم أب مؤاب كم زموت نري مالت بجزئ تميت كاب تميت كوني لهم كاب بيت لهم مسكرون مؤاب أب مؤاب كن دعمت كم تغمتوا عيف اللاتن جن عو ينبرو خم زنبرو ما جناخ كلهم أب أخم زموت إن نري عرب أن روتن كأني أنا استدق أخم زخنا زين كلت ينكا مؤاب وين مخانا كاو خط عاد خمس تمرعو نري قال بواز الله بواز كاني ودمني تدايلنا ود رهاب اتا امن زراي اتا اب مصحف اياس بياريكو نقاتو نقهاد منتهم سليا زحجزتهم رهاب مالتي نعا وداي بواز قال خالو شمو زي تتقاسا ات قدام اي مسل دنبرو نروت كورسا غناخ اي ورساني زبله سبكا اللهم ذا مصحف زيا نمنتاي علامه تصحيفه ات علامه نا ذا مصحف زيا حدا اغزابير نخلو حزبو يحلي مخان مالت نسرائيلاويان يكون ولا نمؤاباويان مالت نفطرته كله خمز حلي اغزابير كم زري نحاطان نصادقان نسو صحيه برقيلو والله حنا كلاتنا فطرتينا ابونا اي مالت ابو مخان كما ابو كم ولاد متن نت كف ودن ولا نت ازي طعي ودن نخلت يوم يفكرومي مالت نخلت يوم اي حالي اللومي روت ما أباويت يعني رأينا قناها نزيع أمتي لبا مسرايو نقويتها سعد زغورتت لبا زغبتت سب مخانا مسرايو نتاي غيروا أبتي ولودو نا إسرائيلاويان ترحديكونا ولودو نا يقويتها نا يسوس كريستوس كمتا أبتو غيروا روت عبايو ننوغس داويت يا مالتي ننوغس داويت روت إيو بيت وخمز ولدت إيو بيت كان إسي إسي كان ننوغس داويت سلازي أكزي أبهير أبزهال لخهالو يلو بيتروس نتاي اللو أبغزي أبهرسي ليلان قليلان كمزيل قناقة نتوم نعود صبيت كمزركب اللهم حجي فلات كويلو الله
ናብ ቤት ቀርኔሌዎስ ምስከደ ማለት እዩ ጴጥሮስ። ስለዚ ኣብ እግዚኣብሄር ሌላን ጉሌላን የለን። ካብ ዓለምኩን ካብ ቤት ኣምላኽኩን ንስኻ ልብኻን እግዚኣብሄር ድጥምት ፍርሃት ኣምላኽ ዘለካ ሰብ ተሓቂ ትደልያ ተደኣ ኮይንካ እግዚኣብሄር ይጥምተካ የልዕለካ ከዓ ማለት እዩ። ኣብዚ ክንሪኦ ከለና ልክዕ ከምቲ ጎይታና ንዓና ንኩላና ንኣህዛብ ጎይታ የሱስ ዝተዋህበና ማለት እዩ። ኣብቲ ካልኣይ ወለዶ ናይ ጎይታና የሱስ ክርስቶስ ከዓ ክፅሓፍ ስለ ዘለዎ እያ ተፃሒፋ እዛ ዕላማ ናይዛ መፅሓፍ መፅሓፍ እያ ማለት እዩ። ኣብቲ መወዳእታ ከም ዝረኣናዮ መወዳእታ ከም ኢላ እያ ትውድእ። ንሳን እዮቤት ከም ዝወለደት እዮቤት ንእሰይ እሰይ ከዓ ንንጉስ ዳዊት ኢላ እያ ትውድእ እታ መፅሓፍ ካብ ዘርኢ ዳዊት ከም ድመፅእ መሲሕ ከዓ ኣብቲ ካልእ ፅሒፍዎ ኣሎ ማለት እዩ። ስለዚ እዚ ከዓኒ ካልኣይ ዕላማ ማለት እዩ። ሳልሳይ ዕላማ ዝምድና ናይ ናእምን ናይ ሩትን ልክዕ ከምቲ ኣብ መንጎ ቤት ክርስትያንን ጎይታና የሱስ ክርስቶስን ክህሉ ዝግባእ ተወፋይነት እዩ ማለት እዩ። ሩት ናእሚ ኣፍሊጣታ ክትከውን ትኽእል ኢለ ይግምት። እቲ ኩሉ ብዛዕባ እግዚኣብሄር ብዛዕባ ዘይትፈልጦ ኣምላኽ ክንዲ ዝፍቕሪ ሓድራ ዝገበረት ናእሚ እያ ማለት እዩ። ምስ ነገረታ ግን ወሲና ቀቢፃ ሞት እኳ ከይፈርሐት ክትስዕብ ከላ ኢና ንርኢ። ከምኡ ከዓኒ ቤት ክርስትያን ንጎይታና የሱስ ክርስቶስ ከምዚ ዓይነት ተወፋይነት ምሉእ ልባሂባ ንቕድሚት ክትጎየሉ ምእንቲ ኣብዚ እውን ረኺብናይ እዛንታ ከምኡ ዕላማ ኣለዎ ማለት እዩ። ጎይታ ደግፈኒ ደግፈኒ የሱስ ደግፈኒ ደግፈኒ ጎይታ ደግፈኒ ደግፈኒ የሱስ ደግፈኒ እዋነይ ከለልዮ ዘመነይ ከለልዮ ልበይ ምስትውዓልካ ይምለኣዮ ልበይ ምስትውዓልካ ይምለኣዮ ልበይ ምስትውዓልካ ይምለኣዮ። ክቡራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጽባሕ እቲ መጽሓፍ ቅዱስ ብሬድዮ ዝብል ፕሮግራምና ክትከታተሉ ብኽብሪ ንዕድመኩም። ዘመን ቀሪቡ እዩ ይውዳ እዩ ዘሎ ጥዕሙ መሪሩ ልበይ ከየዝብሎ ከይተደናገርኩ ምእንቲ ክሰግሮ ጐይታይ ንቓልካ ፍርሃተይ ግበሮ ደግፈኒ ጐይታ ደግፈኒ ደግፈኒ የሱስ ደግፈኒ ደግፈኒ ጐይታ ደግፈኒ ደግፈኒ የሱስ ደግፈኒ እዋነይ ከለልዮ ዘመነይ ከለልዮ ልበይ ምስትውዓልካ ይምለኣዮ ልበይ ምስትውዓልካ ይምለኣዮ ልበይ ምስትውዓልካ ይምለኣዮ። ኣብዚ ዘመን እዚ ንዝፍትነኒ ዝህቅን ካባኻ ክርሕቐኒ መንፈስካ ተደጊፈ ምንቲ ኽስዕሮ ጐይታ ንቓላት ካብ ልበይ ኣሕድሮ ፍርሃተይ ግበሮ መወዳእታ ጥፋትዩ ታገፋሕ መገዲ ከቶይ ተበጽሕንያ ኣብ ናይ ተስፋ ዓዲ በታ ጽባብ ደገ ናቐጻዕኩ ርእሰይ ምእንቲ ኸኣቱ ርድኣኒ የሱሰይ ሞት ደግፈኒ ጐይታ ደግፈኒ ደግፈኒ የሱስ ደግፈኒ ደግፈኒ ጐይታ ደግፈኒ ደግፈኒ የሱስ ደግፈኒ እዋነይ ከለልዮ
زمني كلليو لبي مستوعالك يملأيو لبي مستوعالك يملأيو لبي مستوعالك يملأيو